ሃገራዊ ምክክር ኮሚሽን ኣብ ሃገርና ዝረኣዩ ዘለዉ ጸገማት ንምፍታሕን ሓድነታ ዝተጠናኸረት ሃገር ንምህናጽን ሰፋሕቲ ስራሕቲ ኣብ ምስራሕ ይርከብ። እዚ ሃገራዊ ዘተ ኣብ መብዛሕትኦም ከባብታት ሃገርና ምስተፈላለዩ ክፋላት ማሕበረሰብ ሃገራዊ ሓድነትን ምፍጣር ዕሙቕ ምይይጣት ኣካይድ እዩ። ብፍላይ ኣብ ክልል ትግራይ ንዝገብሮ ኣጀንዳ ምትእኻብ ማሕበረሰብ ዘለዎ ጸገማት ዝፈትሕ ሓደ መማረጺ ይብል ኣብ ክፍለ ከተማ ቂርቆስ ወረዳ 3 መካየዲ ስራሕ ኣደም መብራህቱ ነዚ ሕዚ ኣብ ትግራይ ዘሎ ችግር ክፈትሕ ዝኽእል ዝኮሚሽን ዝብል እምነት ኣለና። ምክንያቱ ብግልጽ ምስቲ መንግስቲ እውን ኣቀራሪቡ ዘሎ ብትግራይ ችግር ክፍታሕ ዝኽእል ኣብዚ ምክክር ኮሚሽን እዚ ቀሪብና ሓሳብና ንግለጽ እሚናን ረቲዕናን ክንወጽእ ንኽእለሉ መንገዲ ዝፍጠር ዘሎ እዚ መድረኽ እዚ ንዓና ዝጠቅም እዩ። ስለዚ ንትግራይ ዝጠቅም ክሳዕ ዝኾነ ድረስ ህዝቢ ትግራይ ብሓፈሻ ኣብዚ ምክክር ኮሚሽን እዚ ክስለፍ ኣለዎ ክሕግዝ ኣለዎ ዝብል ሓሳብ ኣለኒ። ኣብዚ ሃገር ዘለዉ ጸገማት ናይ ኩላትና እዮም ኢልና ብምውሳድ መፍትሕታት ንምምጻእ ተባሂሉ ዝግበር ዘሎ ሃገራዊ ዘተ ይቕሬታ እንበሃለሉ ይብሉ ምሁር ታሪኽ መምህር ተስፋዬ ኣለማየሁ ኢትዮጵያ ኣብዚ ሕጂ ዘላቶ እዋን እኮ እያንዳንዱ ሰብ ዋላ ንስኻውን ተጠያቂ ኢኻ ሕዚ እውን ስለዚ ድምር ውጤት ስሕተት ኣለና። each ኢትዮጵያን እያንዳንዱ ኢትዮጵያዊ ነንሕዲ ኢትዮጵያዊስ ይቕረ ዝብለሉ መድረኽ ይኮኸውን ዘለዎ ማንም ይቕረ ይትበል ዝበሃል የለን። እያንዳንዱ እንደ ህዝቢ ከም ህዝብስ ንሕና ተጋጊና ኣጋጊና ነንሕዲኡ ዝወረሶ ሕሶት ዝወረሶ ጸገም ኣሎ። ነንሕዲኡ ሰብ ይቕረ ክበሃል ድዩ እንታይ እዩ ወይስ ናይ ተፈለዩ ሰባት ተኣሽሙ እዩ? ስለዚ እያንዳንዱ ኢትዮጵያዊ ይቅር ማለት ያለበት ይመስለኛል። ሓደ ትምክክሩ እያንዳንዱ ኢትዮጵያዊ ወላ ንድሕሪት ከይዱ ኣነ ንስኻን እውን እሺ ወለድኹም ስርሐት ሰሪሖም እዮም ተተባሂሎም ንሕና ተጠይቕናሎም ይቕረ ተበልናሎም እንታይ ጸገም ኣለዎ? ኣቦኻ በዲሉኒ ነይሩ ኦኬ ኣቦይ በዲሉካ ነይሩ ይቕረ እንታይ ክሕሰካ እንተንበሃል እንታይ ጸገም ኣለዎ? ኣብ ክልል ትግራይ ዝግበር ሃገራዊ ዘተ ማሕበረሰብ ዘለዎ ጸገማቱ ብዘይ ምንም ምሽምቓዕ ብናጽነት ስምዒቱ ክገልጽ ከም ዝግባእ ላዕለዎት ኣመራርሓታት ውድብ ሽምተንቤን ከምዚ ክብሉ ይገልጹ። እዚ ምክክር ኮሚሽኑን እስካብ ታሕቲ እስካብ ጣብያ እስካብ ዞን ካብ ወረዳ ወሪዱ እስካብ ጣብያታት ዘለውን ንኽነጋገር ተታሕቲ ኣብ ጣብያ ዘለዎ ማሕበረሰቡን እንታይ ከም ዝደሊ ብግልጺ ምታን ክዛረብ ኩሉ ማሕበረሰብ ተወላዲ ኢትዮጵያ ትግራይ ዘለውን ኩሉ ዲያስፖራም ብለሎ ኢሊታትም ይኹኑ ኣብዚ ዕዝ ተሳትፎ ገይሮም ሃገራዊ ምክክር ታርጌት ወቂዑ ማሕበረሰቡን ብግልጽ መጺኡ እንታይ ከም ዝደሊ ንጽረት ሃልይዎ ባህጉ ኸታሃምል ኾነ ኣብዚ ሃገር እዚኣ ኸታ ዓይነት ዕዝ ተሳትፎ ከበርከት ከም ዝደሊ ዝምክክር ኮሚሽን እውን ስርሑ ክኻውን ሰውን ክነጋገር ክመኻኸር ብዛ ኣጋጣሚ እዚ ኣብ ትግራይ ዘሎ ማሕበረሰብ እውን ብደንቢ ክመፁ ከለዉ ጸገማቱ ብለይ ምንም ስክፍታ ከም ትልፍለጥ ለከለከቀይም ዶ ብልብል መንፈስ ተለ ኾነ እቲ ልደልዮ እተ ባህጉ ዘሎ ትናይ ልምዓት ባህጉ ትናይ ዲሞክራሲ ባህጉ ትናይ ሰላም ባህጉ ብግልጽ ገይሩ ጸገማቱ ጸገመ ኢሉ ምክክር ኮሚሽኑ ክኸይዱ ዳው ኣብቲ ልኸይደሉ ከዓ ማሕበረሰቡን ብግልጽ ትኢሊቱን ብግልጽ ትልደልዮ ነገር ተማያይጡ ሓሳው በቲኑ ሓሳው ዘሪኡ ሓሳውን ክዘርእ ጽቡቕ ናቲ ሓሳብ ዘረውን ጽቡቕ ምህርቲ ንኽሓፍሰሉ እውን ሓጋዝ ኮይኑ ክኸድለዩ ክረክብ ምስቲ ህዝቢ ኣብ ትግራይ ዘሎ ምክክር ኮሚሽን ብሓባር ኮይኖም ንሰላም ትኩረት ሂብካ ብሓይሊ ከይኾነ ብሰላም ምስ ዘሎ ማሕበረሰብ ኢድ ብኢድ ኮይንካ ምስ ሃገራዊ ምክክር ኮሚሽን ብሓባር ኮይንካ ለሓደ ከም ኢትዮጵያዊ ኮይንካ ምስ ኢትዮጵያዊ ሓቢርካ ሰሪሕካ ልተዓብየሉ ምክንያት ምፍጣር እዩ። ስለዚ ሃገራዊ ምክክር ኮሚሽን ኣብ ትግራይ እውን ዝመኻኸረሉ ዕድል ፈጢሩ እናሃለየ መን ክማኸረለይ ኢሉ እቲ ህዝቢ መሪፁ ንሰላም ትኩረት ሂቡ ክሰርሕ ኣለዎ ኢለ ዝኣምን ማለት እዩ። ሃገራዊ ምክክር ኣብ ክልል ትግራይ ኣብ ዝገብሮ ምትእኻብ ኣጀንዳ ድልየቱን ሓንቀውቱን ከም ዝገልጽን ኢሉ እውን ንዘበናት ብተደጋጋሚ ንዝበጽሕዎ ወጻዕታት ይኣኽለኒ ኢሉ ሓሳቡ ብናጽነት ከም ዘስምዕ መምህር ተስፋዬ ኣለማየሁ ይጸርሑ። ኣብቲ ምክክር ክማኸር እንከሎ ሓንቀውቱ ድልየቱ ሕልሙ
رأيوس كزارب له ارقص أيه حزب تግራይ يأخلن خمزبل يأخلن نيلو يسمع دقيو تطياق ايه عن حجي تهاجراو مخكر بيرفكت لو صرحيو حزبون حزب تግራይ ون حسي يأخلن خبلي ارقص أيه ناي تግራይ ጉዳይ ናይ ኢትዮጵያ ጉዳይ ኮይኑ እንታይ ነንሕዲ ኢትዮጵያዊ ከይዱ ብዛዕባ ትግራይ ዘይማኸር እስ ናይ ኢትዮጵያ ካርታ ብዓይን ሕሊና ከምርአዮ ናይ ኢትዮጵያ ካርታ ትፈልጥ ዲኻ እዚ ኩሉ ኢትዮጵያዊ ክፍለ ሃገር ብሄር ብሄረሰብ ኣብ ውሽጢ ኢትዮጵያ እኮ እዩ ዘሎ እቲ ካልእ እኮ ወሰን ናይ ዓለም ለኸ እዩ ደቃ ኮይና እታ ናይ ኢትዮጵያ ካርታ ብዓይን ሕሊና ኸሪእኻያ ዶ ኣብ ውሽጣ ኢና ዘለና ኣብ ውሽጣ ኩላትና ኣሕዋት ኢና ትግራዋይ ኣምሓራይ ዓፋር ገለመለ ኢልካ ተበልካዮ ኣብ ውሽጢ ማህፀን ኢትዮጵያ እዩ ዝኒ ኣሕዋት እዩ ሃገራዊ ምክር ኮሚሽን ኣብ ትግራይ ብሰፊሑ ወይ ደሞ ብዝበለፀ ኣጠናኺሩ ንኸገዘ ስግኣት ከይፈጠር ህዝቢ እቲ ሃገራዊ ምክክር ኮሚሽን ዝመጽእ ንትግራይ ህዝቢ ሰላም ኢሉ እዩ ዝመጽእ ድሕንነቱ ክኽበረሉ ደሞ እቲ ህዝቢ ንሰላም ዘለዎ ድሌት ጽቡቕ ዋላ እንተኾነ ኣብ ህዝቢ ማእኸል ዘሎ ካድሬ ሳቶም ንሕና ዘወልናዮ ተዘይኮይኑ ዝብል ነገራት ተሓሳስባ ስለዚ ህዝቢ ኣማሕድረኒ ኢሉ ዝመረፆ ኣካል ንሰላም ክሰርሐለ ኢሉ ዝብል እውን ንምክክር ኮሚሽን ኣቕሪቡ ዘሎ መፍትሒ ፀገም ብግልጽ ተናጊሩ ክፈትሐለይ ዝኽእል ኢሉ ወኪሉ ከቐርብ ኣለዎ እዞም ዝኸዱ ዘለዉ ሰባት ብደንቢ ናይ ህዝቢ ትግራይ ስነ ልቦና እምነት ሃይማኖት ወግዕን ልምድን መሰረት ገይሮም ክፍትሽዎ ኩዞሩ ክሓስብሉ ዝግባእ እዩ ስለዚ ኣነ ጽቡቕ ምላሽ ዝረከበሉ ኣእምሮ ንዘለዎ ካብ ዝሓለፈ ትምህርቲ ታሪክ ክመሃርየ ንዝብል ታሪክ ብጽቡቕ ጎኑ ንዝርኢ እሞ ከዓ ንህዝቢ ትግራይ ጽቡቕ እዩ ኢለ እየ ዝኣምን ነንሕዲኡ ወረዳ በፂሖም ተወካላይ ሽማግላ ዓዲ ኣቦ ዓዲ ረኺቦም ተቃወምቲ ረኺቦም ኣብዚ ሎም ዘመን ኣብዚ ሎም ግዜ እዚ ምዝርራብ ምምኽኻር እምበር ብጡንቻ ምሕሳብ ብጠበንጃ ምሕሳብ የመናቐሪ እዩ እናቐረየ እውን እዩ ስለዚ ንሕና ካብቶ ዕንክሊል ንሱ ካብ ጦርነት ዕንክሊል ዘይንወፀሉ መንገድስ እንታይ እዩ ስለዚ እዚ ናይ ሃገራዊ ምክክር ኮሚሽን ጽቡቕ ኣስተዋጽኦ ክገብረልና እዩ ኢለ ዓድና እውን ናብ ሰላም ከምፅእ ዝኽእል ጽዋታ ክጻወት ይኽእል እዩ ኢለ ይኣምን ኣብ ትግራይ ኣብ ዝግበር ኣጀንዳ ናይ ምትእኻብ ስራሕቲ ፍጹም ሰላማዊ ኮይኑ ንኽዛዘም ህዝቢ ብዕቱብ ክሰርሕ ከም ዘለዎ ይሕበር ናይ ምክክር ከዓ ሓሳባትና ሰባት ከዓ ከመይ ዓይነት ሓሳባት ክንጻዋርቑ ከም ዝኽእሉ ኩሉ እውን ፖለቲከኛ ውለለውን ሓሳቡ ለቕርበሉና ሰሙን ተማሕበረሰቡን ኣብቲ ልደልዮ ነገር ንፅረት ሃልይዎ እዚ ልደሊ እዚ ልገብር ከምዚ ይደሊና ለማዓት ንሓቶታት እውን ከምዚ ዓይነት ሓሳብ ለለውን ይድግፍ ልብል ነገር ንኽፍጠረሉ ዓውይ በር ስለኾነ ተማሕበረሰቡን ኣብ ዕዙዝ ኮይኑ ክሳተፍ ምክክር ትቃሉ እኳ ደስ ይብል ምክክር ምምኽኻር ዝብል እቲ ቃሉ እውን ጥዑም እዩ ስለዚ ብጡንቻና እንተዘይንሓስብ እንተዘይንጸብብ ኣእምሮና እንተነስፍሖ ፍልጠት እንተንውስኽ ብዛዕባ ሃገርናስ ሕማቕ ጥራይ ድዩ ዘለዎ ኢልና ካብ ምሕሳብ ጽቡቕ ዘሎ ኣስኻትኩም ንኣብነት እዚ ሪኢኹም ኒሆ እዛ ሃገር እዚኣ ኮዚ እያ ኣብቲ ዝግበር ሃገራዊ ዘተ ህዝቢ ዝደልዮ ነገር ብነጽነት ሓሳቡ ክገልጽ ከም ዝግባእ ኣብ መንበር ውድብ ሽምተንቢል ከመይ ገይሩ ክመርጽ ከም ዝግብኦ እውን ናይ ኣማራጭ ዕድላት እውን ክሪኦ ዝኽእል እንታይ ከም ዝደሊ ከመይ ዓይነት መንግስቲ እውን ከመይ ዓይነት
ናፍቶም ብዙሓት ከና እቶም ውሑዳት ገበርትን ሓደግትን ዘቃትልዎ ዘለዉ ሰባት ተሪፎም ካልኦት ሰባት ናፍቱ ብዙሕ ኸይዶም ሲ እዝኑ ይሃውዎ እዝኑ ይሃውዎ ይደመጽ ተሓፋሽ ናይ ውሑዳት ዘረባ ሰልችዎ ኣሎ ተዝቢ እቶም ውሑዳት ነቱ ብዙሓት ይስምዕዎም ምክክር ኮሚሽን ከዓ እዙይ ከም ዝገብር እርግጸኛ እየ ንብዙሓት ይሰምዕ ከም ዘሎ ጽቡቕ ኣስተዋጽኦ ከም ዘምጸልና ጽቡቕ ምላሽ ከም ዘምጸልና ውዒሉ ሓዲሩ እተኣማመን እየ ዝብል ኣነ ኣብቲ ዝግበር ዘተ ማሕበረሰብ ክውክለኒ እዩ ዝብሎ ኣካል ብናጽነት ክመርጽ ከም ዘለዎ ኣብ ክፍለ ከተማ ቂርቆስ ወረዳ 3 መካየዲ ስራሕ ኣደም መብራህቱ ከምዚ ክብሉ ይገልጹ ብነጻነት ከም ማሕበረሰብ ክውክል ክኽእል ኣለዎ መብዛሕትኡ ካብ ተወሰኑ ውልቀ ሰባት ተመልሚሉ ይመጽ እሞ ዝተዋሃቦም ኣጀንዳ ጥራሕ ኣራሚድካ ምኻድ ይረአዩ ግን ካብ ሲቪል ሰርቫንት መንግስት ሰራሕተኛ ካብ ደቂ ኣንስትዮ ካብ ሲቪክ ማሕበር ካብ ሓረስቶት ካብ ኩሉ ባዕሉት ማሕበረሰብ መሪጹ ይውክልኒ እዮም ዝብሎም መሪጹ ክልእ ከለዎ ኣብቲ ዝተላእኹሉ ኣብቲ ምክክር ኮሚሽን ስልጠና እንትወሃብ እንተለውን ኣብኡ እውን ብስፍሓት ተሓሰቦም ከግንዝቡ ዝኽእሉ ሰባት በዚ መልክዕ ተደራጅዩ እንተዝለኣኽ በዚ መልክዕ ደሞ ናብ ስራሕ እንተናኣቱ ኩሉ ሰብ ድማ ናይዚ ደጋፊ ክኸውን ይግባእ ምኽክር ናይ ሓደ ናይ ክልተን ኣይኮነን እዚ ምኽክር ቤት እዚ እውን ናይ ኢትዮጵያ ምኽር ቤት እዩ ምኽክር ኮሚቴ እዩ ስለዚ ኣብቲ ኣማኸራ ናብ ትግራይ ከይዱ ዶንጉዩ እምበር ጽቡቕ እዩ ኢለ ኣለኹ በቃ እቲ ዝግበር እንታይ እዩ ፀገምካ እንታይ እዩ ሽግርካ እዩ በቃ ፀገሙ ኣብኡ ኸይዱ ምጥያቕ እዩ ኣነ ሓደ ክልተ ናይ ትግራይ ፀገም ክፈልጥ ይኽእል ግን ኣብቱ ባሕሪ ኣትዩ ባዕሉ ፈልፊሉ ኣውፂኡ ንመንግስቲ ፕሮፖዛል የቕርብ ሃገራዊ ዘተ ኣብ ክልል ትግራይ ኣብ ዘካይዶ ምይጣት ውፅኢታዊ ንክኾን ካብ መናእሰይ ዕዙዝ ግደ ትፅቢት ከም ዝግበር ከምዚ ይስዕብ ይፅራሕ እዚ ምክክር ኮሚሽን እዚ ኣንቱም መናእሰይ ትግራይ ብሓፈሻ ንዓኻ ይጠቅም ንመናእሰይ ይጠቅም ንመጻእ ወለዶ ይጠቅም እቲ ብትግራይ ዘሎ ችግር በዚ ምክክር ኮሚሽን ገይሩ ንኸፍታሕ ኩሉ ማሕበረሰብ ናፍታ ቅድሚ ጦርነት ዝነበረት ትግራይ ክምለስ ዕዙዝ ኣስተዋጽኦ ክገብር ናይዚ ምክክር ኮሚሽን እዚ ተሳታፍን ደጋፋይን ክኸውን ይግባእ ዝብል መልእኽቲ ኣለኒ መንእሰይ ትግራይ ካብ ሕሉፍ ተማሂሩ ምስቲ ኢትዮጵያዊ ዝኾነ መንእሰይ ብሓባር ብሓድነት ንልምዓት ትኩስ ሓይሊ እዩ ትኩስ ሓይሊ ንልምዓት ከውዕሎ ይኽእል እምበር ንጦርነት ከይኾነ ንልምዓት ንፍትሒ መማረጽ ዘይብሉ ነገር እዩ ስለዚ መንእሰይ ትግራይ ይኹን መንእሰይ ኢትዮጵያ ብሓባር ኮይኑ ነቲ ዘሎ ስርዓት ናተደጋገፍካ ናተመኻኸርካ ልምዓት ክመጽእ ዝኽእል መንእሰይ ወለዶ ዝሕሸ መማረጺ ላብ ሰላም ትኹረቱ ገይሩ ክሰርሕ ከልምዕ ናብራ ክምስርት ቤተሰቡ ክሕግዝ ዘለዎ ዕድላት ክጥቀመሉ ኣለዎ ኢለ ይኣምን በተለይ መናእሰይ ናይዚ ምክክር ኮሚሽን እዚ ናይ የጀርባ ኣጥንቲ ኮይኖም ብጣዕሚ ክሳተፉን ከተሓውርን ይግባእ ዝብል መልእኽቲ እዩ ዘለኒ ኣብ መወዳእታ ኣብ ክልል ትግራይ ንዘበናት ተዋህሊሎም ካብ ወለዶ ናብ ወለዶ ዝተሰጋገሩ ዘየራዳዱ ፀገማት ሙሉእ ንሙሉእ መፍትሒ ንምምጻእ ፀገም ኣለኒ እዩ ዝብል ዝኾነ ይኹን ኣካል ኣብቲ ክልል ዝግበር ሃገራዊ ዘተ ክሳተፍ ከም ዝግባእ ናይ ዝዕለ ሰናይ መልእኽትና እዩ እሞ ሰላም